በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክብርን ምስጋናን ነእግዚአብሔር አምላኽና ይሁን ነው። ነንቲ ምንጭ ኩሉ ሰላም፣ ነቲ ምንጭ ኩሉ ህድኣት፣ ነቲ ምንጭ ኩሉ ሓለዋ፣ ነቲ ምንጭ ናይ ኩሉ ካብ ዝረአን ዘይረአን ዝባልሃና ኣብ ዕድመና ዛማዓት እዚኣ ክንህሉ ዝፈቐደ ዘይትመን እቲ ንዓና ዝገብሮ ምሕረት እዚ ኢልካ ዘይፅብፀብ ለዋህን መሓርን ዝኾነ እግዚኣብሄር ኣቦታት ኣዴታት ኩልኻትኩም ውሉድ ኣብ ኩሉ ቦታ ኾንኩም ነዚ ናይ ረፍዲ ትምህርቲ ትሰምዑ ዘለኹም ሰላም እግዚኣብሄር ንኩልኻትኩም ይኹን። ምክንያቱ እግዚኣብሄር ኩሉ ግዜ ብምሕረት ሃብታም እዩ። ሃብቱ እዚ ኢልና ዘይንፅብፅቦ ንሱ ኩሉ ግዜ ስለ ዝፈተዎ ስለዝረድአ ስለዝሓለወ ብሂወት ኣለና እሞ ንዕኡ ክብርን ምስጋናን ይኹኖ። እግዚኣብሄር ረድኢና ሎሚ ናብዚ ቤተክርስትያንና ካብትን ሰራዓተን ኣፅዋማት ናብ ኒቀዲሞስ ዝብል በፂሕና ኣለና። ኩላኻትኩም ከም ዝዝክርዎ ኣብ ዝሓለፈ ኣፅዋማትና ካብ ሰማይ ምውራዱ ንዓና ክቅድሰና ከንፀሃና ልብና ቤት ጸሎት ክኸውን ካብ ሕማምና ክፍውስ ኣብ ሰማይ ተዳሊልና ዘሎ በረኸት እሙናት ከዓ ክንከውን ብፍላይ ኣብቲ ዝሓለፈ ሰሙን እቲ እሙን ሕያዋይ ኣገልጋሊ መን ምዃኑ እሙናት ክንከውን። ሎሚ ካብ ዝተነበበልና ወንጌል ዮሃንስ ናይ ኒቀዲሞስ ናይ ቤተ ክርስትያን ኣይሁድ ወይ ከዓ ናይ ኣይሁድ ቤት ምኩራብ ሓላፊ ዝኾነ ናብ ጎይታናን መድሓኒናን ኢየሱስ ክርስቶስ ብለይቲ መፂኡ ከምዚ ንስኻ ገይሩ ዝምህር ካብ ኣምላኽ ዝተላኣኸ የለን እሞ ብሓቂ እስኻ ካብ ሰማይ ዝተላኣኽካ ኢኻ ኢሉ ንጎይታና ከም መምህር ናይ እስራኤል ብዙሕ መፅሓፍቲ ብዙሕ ሕጊ ናይ ቤተክርስትያን ወይ ከዓ ናይ ኦሪት ከም ዝፈልጥ እዚ ምስ በሎ ጎይታናን መድሓኒናን ኢየሱስ ክርስቶስ እዋ ሓቅኻ ኣለኻ ፅቡቕ ኣለኻ ይበሎን። ሰብ ካብ ላዕሊ እንተዘይተወልደ ንመንግስቲ እግዚኣብሄር ክኣትዋ ኣይክእልን እዩ። ስለዚ ካብ ማይን ካብ መንፈስን ምውላድ ኣገዳሲ ምዃኑ ብዛዕባ ጥምቀት ብዛዕባ ጎይታ እግዚኣብሄር ምስኡ ክንዕረቕ ውሉዱ ክንከውን ወረስቲ ክንከውን ዝሰርዓልና ናይ ቅዱስ ምስጢር ጥምቀት ምስ ነገሮ ምርዳእ ምስ ኣበዮ ነቲ ዝፈልጦ ዛንታ ብምሉኡ ካብ ብሉይ ኪዳን ኣትሒዙ ኩሉ ነገሮ። ሎሚ ምልስ ኢልና እዚ ቤተ ክርስትያንና ዝሰርዓቶ ሰንበት እዚ ዝቕፅል ሰሙናት ቤተ ክርስትያን ክንሓስቦ ከነስተንትኖ ደልያትና ዘላ ከምቲ ብዝሓለፈ ኣነ ኣብ ቅድሚ እግዚኣብሄር እሙን ኣገልጋሊ ድየ ኢልና ርእስና ክንፍትሽ እቲ ቅድሞ ዝነበረ ሰሙን ኣብ ሰማይ ቤት ተሰሪሕልና ኣሎሞ ንምፅኣት ኩሉ ግዜ ኣብ ሰማይ ቤት ከም ዘለና እንዳሓሰብና ክንቅኒ ዝተባሃለ እዚ ዝተዋሂብና ዘሎ ሰሙን ከዓ ጎይታናን መድሓኒናን ኢየሱስ ክርስቶስ ንቤተ ክርስትያንና ዝሃባ መምርሒ ካብ ቤተ ክርስትያን ንሕና ውን እንቕበሎ ትእዛዝ ሂወትና ይፈልጦየ ኢልና ከምዚ ናይ ኒቀዲሞስ መምህር ተባሂሉ መራሒ ኣይሁድ ተባሂሉ እቲ ምስጢር ናይቲ ዘንብቦ ናይቲ ሒዝዎ ዘሎ እምነት ከየዝተውዓለ ስለ ዝፀንሐ ንስኻ መምህር እስራኤል ኢኻ ኢልዎ ካብቶም ዓበይቲ መምሃራን ካብቶም ናይ እምነት ሰባት ካብቶም ወረጃታት እትበሃል ኢኻ እዚ ዶ ኣይትፈልጥን ዝበሎ ሎሚ ንሕና ካብቲ ዓባይ ቤተ ክርስትያን ዓብ ሰረት ዘለዋ ነዊሕ ዕመት ዝገበረት ንነዊሕ ዘበናት ደው ዝበለት ብዙሓት መምሃራን ብዙሓት ሰማእታት ዘለዋ ቤተ ክርስትያን ነቲ ዘለናዮ እምነት እቲ ክንገብሮን ክንኮኖን ዝግባኣና ከይፈለጥና ከይንህሉ ቤተ ክርስትያን ህድ ኢልኩም
ከምትን ቀዲሞስ ከዝተውዓለ ምስ ፀንሐ እዚ ዶ ንስኻ ይትፈልጥን ኢኻ ተባሂሉ ዝተሓተተ ሎሚ ንስኻትኩም ከዓ ነቲ ሒዝኩሞ ዘለኹም እምነት ፈትሹ እትብለና ዘላ ዕለት እዩ። ስለዚ ዝኸበርኩም ኣቦታት፣ ኣዴታት፣ ኣሕዋት፣ ውሉድ ኣብ ኩሉ ቦታ ኹንኩም ነዚ ትሰምዑ ከምቲ እቶም ብፆቱ ወይ ከዓ እቶም ፈሪሳውያን ንጎይታ በቲ ንሶም ንርእሶም መለክዕ ዝብልዎ ኣብ ወንጌል ዮሃንስ ምዕራፍ 5 ፍቕዲ 45 ክሳብ 47 ዘሎ ኣነ ካብ ኣቦ ዝኸሰብኩም ኣይምሰልኩም፣ ዝኸሰብኩም ኣሎ። ኣነ ኣብ ኣቦ ዝኸሰብኩም ኣይምሰልኩም፣ ዝኸሰብኩም ኣሎ። ንስኻትኩም ተስፋ ትገብርዎ ሙሴ እዩ። ንሶም ደቂ ሙሴ፣ ዓሌት ሙሴ፣ ሰዓብቲ ሙሴ፣ ደቂ መዝሙር ሙሴ ኢና፣ እምነትና ከዓ ይሁዳውነት እዩ ኢሎም ክምክሑ ከለው ነቲ መፅሓፍ ናይ ሙሴ ነቲ ሙሴ ዝኣዘዞ ኣብ እምነቶም ዘሎ ክኾንዎን ክገብርዎን ዝግብኦም ዘይምፍላጦም ነቒፍዎ። ንሙሴ እንተተኣምንዎ ንሱ ብዛዕባ ይፅሒፉ ኣሎ እሞ ንኣይ ድማ መኣመንኩም። ዓብ ሕፍረት እዩ። ብዛዕባ ክርስቶስ ዕለታዊ ዘንብብዎ ኣብ እምነትና ኣሎ ዝመፅሓፍና እዩ ዝብልዎ ብዛዕባ ክርስቶስ ዘይምፍላጦም ዘገርም እዩ። ንሕና ኣብ መፅሓፍና ኣቦታትና ሰማዕታት ኮይኖም ኣቦታትና ዋጋ ከፊሎም ነዚ እምነት እዚ ናባና ዘብፅሕዎ ኩልኻትኩም ኣቦታት፣ ኣዴታት፣ ኣሕዋት ነቲ እምነትና ብግቡእ እንተዘይፈሊጥናዮ ልክዕ ነዞም ፈሪሳውያን ዝብሎም ዘሎ ብዛዕባ ፅሑፍ እንተትፈልጡ ንዓይ መኣመንኩምኒ ነተን ፅሑፋት ካብ ዘይተኣምንወን ከመይ ኢልኩም ዳኣ ነቓለይ ክትኣምኖ እዩ? ነተን ንኣምነን ኢና ኢሎም መዓልታዊ ዘንብብዎን ዝምርሕለን ዝሕበንለን ጎይታናን መድሓኒናን ኢየሱስ ክርስቶስ ኣነ ፂሩ ኣቦታት፣ ኣዴታት፣ ኣሕዋት ኩልኻትኩም ካብ ዘይተኣምንዎን ኢሉ ንሶም ንኣምኖ ደቂ መዛሙርቲ ሙሴ ኢና ኢሎም እዮም ዝምክሑ ደሎ። እግዚኣብሔር ግና ንዓተን ካብ ዘይተኣምንዎን ኢሉ ንሕና ነዚ ሒዝናየ ዘለና እምነት ነዚ ንስዕቦ ዘለና እምነት ነቲ ዘለናዮ እምነት ብግቡእ ፈሊጥና ክንነብሮን ከነተግብሮን እንተዘይክኢልና እቲ ንዓኣቶም ዝተባህለ ኣባና ይፍፀም። እቲ ቤተ ክርስትያን ንዓመታት ፆም 40 መፀ ነፍሲ ወከፍ ኒቀዲሞስ ኣብ ዝበሃለሉ ሰሙን ብዛዕባ እቲ ዘለናዮ እምነት እቲ ፅሑፋት ኣብ ቤተ ክርስትያንና ዘሎ ንሕና ክንነግበሮን ከነተግብሮን ዝግበአና እንተዘይፈሊጥና እዚ ልክዕ ነቶም ኣይሁድ ዝወረዶም ነተን ፅሑፋት ካብ ዘይተኣምንዎን ከመይ ኢልኩም ንቓለይ ክትኣምንዎ ትኽእሉ ዝበሎ ነቲ ኣብ ቤተ ክርስትያንና ዘሎ ክንገብሮ ዝግበአና እንተዘይኣሚንናዮ ከመይ ጌርና ንእግዚኣብሔር ክንእዘዞ ንኽእል? ስለዚ ከምቶም ኣይሁድ ኣብቲ ወንጌል ዮሃንስ ምዕራፍ 7 እንታይ ኢሎሞ ሙሴ ሕጊ ኣሃበኩምን ካባኻትኩም ሓደ እኳ ነቲ ሕጊ ዝገብሮ የልዎን። ሙሴ ሕጊ ኣይሃበኩምን እግዚኣብሔር እዩ ብሙሴ ገይሩ ዝሃበኩም ይብሎም ኣሎ ጎይታ ነቶም ኣይሁድ። ንሕና እኮ ደቂ መዛሙርቲ ሙሴ ኢና፣ ንሕና እኮ ከመኻ ይኮናን ኢሎም ክምክሑ፣ ግን ነቲ ዝምክሕሉ ዘለዉ ዘይፈለጥዎ፣ ዘይነብርዎ፣ ዘይግብርዎ ሕደ ኢልኩምዎ ናባና ምፁ ደቂ ቶም ዓበይቲ ኣቦታት ደቂ ወላዲት ድንግል ደቂ መላእኽቲ ደቂ ቅዱሳን ኢልና እንምካሕ እቶም ቅዱሳን ክገብርዎ ነበሩ ዘይንገብሮን ዘይዝስዕቦን እንተኮይና እንታይ ዓስብ ኣለዎ? ሕጂ ጎይታ እብል ኣሎ ካባኻትኩም ሓደ ነቲ ሕጊ ዝገብሮ የልቦን ኢሉ ናህና እዩ። ንሕና ዓሌትና ንሕና ወለዶ ክንዲዚ ከምዚ ዝበልና ዋላ እንተበልኩም ነቲ ሕጊ ንዓኻትኩም ተዋሂቡ ዘሎ ኣይትገብርዎን ዘለኹም ኢሉ ቅኑዕ ፍረዱ እምበር ላዕሊ ርኢኹም ላዕሊ ርኢኹም ኣይትፍረዱ ኢሉ። ስለዚ ቅኑዕ
ሎሚ ኣብ ምድርና ዝጠፈ ንዝተፀገመ ተፀጊሙ ሕጊ ንዝተጠውየ ተጠውዩ ኢልና ከይንዛረብ ነቲ እምነትና እንታይ ምዃኑ ኣይተረዳእናይ። ምክንያቱ ቁኑዕ ፍርዲ ክንፈርድ እምበር ላዕሊ ላዕሊ ድፍኣዮ እንተተባሂሉ ከምዚ ተገይሩ እዚ እንዲ ኒው በሎ እንድሕር ተባሂሉ ከምኡ ኣይምበልን። ሕጂ ቤተ ክርስትያን ነዚ ሰሙን እዚ ዓመት መፀ ክንሓስቦ እትደልየና እዚ ዶ ኣይትፈልጡን እዩ። እዚ ኣይተረዳእኩምን ደቂት ቤተ ክርስትያን ተባሂልኩም ጌጋ ክግበር ከሎ ጌጋ ነቲ ቁኑዕ ክትብሉ ይትኽእሉ ከምቲ እቶም ኣይሁድ ዝበልዎ ቲ ምዕራፍ 9 ወንጌል ዮሃንስ ካብ 28 እንታይ እዮም ኢሎም ነቲ ብዕውሩ ዝተወለደ ጎይታ ፈውሱ ኮይኑ ካብ ዕሮቱ መሰድሓኖ ነቲ ፅሑፋት እግዚኣብሔር ከም ዝፍውስ እግዚኣብሔር ከም ዘድሕን ንዓመታት ትእምርቲ በዓል ኤልያስ ዝገበርዎ ኩሎም ነቢያት ዝገበርዎ ከንብቡ እንዳፈለጡ ከለዉ ጎይታ ሓደ ትእምርቲ ምስ ገበረ ነቲ ናቶም ጥራይ ተመኪሖም ንሕና ኢና ቁኑዓት እምነት ናህና እዩ ኢሎም ነቲ ዝብልዎ ከዓ ዘይኣምንዎ ዘይትግብርዎ ስለ ዝፀንሑ ነቲ ዓይኑ ምስተኸፈተሉ ትዕውር ብዘገርም ነገር ከምዚ ኢሎም ነቲ ብዕውሩ ዝተወልደ ፀረፍዎ እሞ ንስኻ ወዱ መዝሙር ኢኻ ንሕና ግና ደቂ መዛሙርቱ ሙሴ ኢና ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኣለና እዚ ግና ካበይ ምዃኑ ኣይንፈልጥን ኢና ኢሎም ንጎይታና ኢየሱ ክርስቶስ ኣቃሊሎም ንዒቖም ካበይ ከም ምዃኑ ዓለየቱ ንሕና ግና ካብቲ ሙሴን ኣምላኽ ዝለኣኾ ዘርኡ ኢና ንፁሃት ኢና ደቂ እግዚኣብሄር ኢና ኣብ ቁኑ ኣለና ኢሎም ነቲ ዝብልዎ ዘለዉ ዘይፈልጡ ሙሴ እንታይ ኢሉ ሰዓብቲ ሙሴ እንተኮይኖም እንታይ ኢሉ ኢሎም ዘይፈልጡ ጥራይ ብትንካሕት እንኳዕ ካብ ዝኮና ኢሎም ነቲ ዘለዎ እምነት ዘይዝተውዕሉ ስለ ዝፀንሖም እቲ ብዕንቱ እግዚኣብሔር ዘብርሃሉ ብዕንቲ ዕውሩ ዝተወለደ ሰብኣይ እዚ ካበይ ምዃኑ ኣይንፈልጦን ኢና ኢሎም ንጎይታናን መድሓኒናን ኢየሱስ ክርስቶስ መሰቃለልዎ ዓብ መልሲ ሂቦ እቲ ሰብኣይቲ ካበይ ምዃኑ ዘይምፍላጥኩም ዘገርም ኢሉ ነዚ ዝገብር ዘይምፍላጥኩም መምሃራን ኢና ሓለፍቲ ኢና ኣብቲ ቀንዲ እምነት ናይ ሙሴ ኣለና እትብሉ ተገርሞ እዮ። ንዓይ ግና እስኹም ዘይፈለጥኩም ንዓይ ዓይንተይ ከፈተለይ ኢሉ እቲ ኣምላኽ ዝገብሮ ንሶም ዘይፈለጥዎ ዘየዝተውዓልዎ ክነግሮም ከሎ ከምዚ ኢልዎ ንኣምላኽ ዝፈርህ ፍቓዱ ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዕ ንፈልጥ ኢና ንብዕውሩ እተወልደ ኢልዎም ሰብ ሓደ እኳ ዓይንቱ ዝኸፈተሉ ካብ ጥንቲ ኸቶ ኣይተሰምዐን እዚ ካብ ኣምላኽ እንተዘይከውንሲ ገለ ክገብር እኳ ኣይምተኸኣለን ኢሉ ነቶም መምሃራን ኢና ንብሉ ነቶም ፈላጣት ኢና ንብሉ ዝምክሑ ንእምነቶም ግና ብርግፅ ዘይፈለጥዎ ኣብቲ ተሰሪቶምሉ ዘለዉ ናይ መን ሰረት ናይ መን ትእዛዝ ናይ መን ድምፂ ከለልዩ ከም ዝግብኦም ዘይፈለጡ ጎይታ ኣዕሪ ገኒሕዎም። ኣቦታት ኣዴታት ኣሕዋት ሎሚ በዛ ብምሕረት ዝረኸብናያ ዕለት ንቤተ ክርስትያንና መምርሒ ዝብሎ ቃል እግዚኣብሔር ዝእዝዞ ንሕና እንነብሮ ዘለና ከነናፃፅሮ ይግባእ። እንዳተፃረፍና ክፉእ እንዳገበርና እንዳዓመፅና ንሕና ደቂ እቲ ሓቀኛ ክርስቶስ ኣምላኽ ኢና ንሕና እኮ ክርስትያን ኢና እንድሕር ኢልና ንሳትኩም ክርስትያን ኣይኮንኩን እዩ ክብለና። ምክንያቱ ክርስትያን እዚ ክገብር ኣይፍቀደሉ እዚ ናቱ ኣይኮነን ኣብዘይ ናቱ ቦታ ኣይርከብን። ስለዚ ፀጊሙና ዘሎ ቤተ ክርስትያን እትብሎ ዘላ ከምቲ ቅዱስ ሃዋርያ ጴጥሮስ ኣብቲ ካልኣይ መልእኽቱ ምዕራፍ 3 ፍቕዲ 18 እንታይ ኢሉ ኣሎ ብፀጋን ብፍልጠትን ጎይታናን መድሓኒናን ኢየሱስ ክርስቶስ ደኣ ዕበዩ እፈልጥ የ ኣነ ከምዚ ኢልካ ደው ዝበሃል ኣይኮነን ክርስትና
ቤተ ክርስቲያን ከአንዑ ኢላ ዓመት ዓመት ክንዓቢ በብግዚኡ በብወርሑ መንፈሳዊ ነገር እተነቃቅሐና ኣብ ሓደ እንድ ኣነ ዳኣ ከምዚ እንድ ኢልና ነቲ ዝፈለጥናዮ ነቲ ኣብኡ ኣለኹ ንብሎ ዘይፈለጥናዮ ኸይንኹ ምሕረት ግበሩ እንዳተባሃልና ምሕረት ዘይንገበር ይቕረ በሉ እንዳተባሃልና ይቕረ ዘይንብል ተፀጊሙሎሞ ኣርህውሉ እንዳተባሃለ ንሕና ኣብቲ ትኽክለኛ ሰንሰለት ኣለና ንሕና ኣብቲ ቕኑዕ እምነት ኣለና ንሕና እኮ ከምዚ ዝበልና ኢና ኢልና ኣፍና እንተተዛረብና ብፀጋ ከምዘይዓበና እቲ ጴጥሮስ ዝበሎ ብፀጋን ብፍልጠትን ጎይታናን መድሓኒናን ኢየሱስ ክርስቶስ ዕበዩ ዝተባሃለ ኣይዓበና ዝፈልጥ ዝዓበየ ዓመት መፀ ምሕረት እንዳገበረ ንምድሩን ንቤተ ክርስቲያኑን ንምሕረት ይኸውን ስለዚ እዚ ዶ ኣይትፈልጡን ኢኹም ኢሉ እዚ ዶ ኣይትፈልጥን ኢኻ ኢሉ ንኒቀዲሞስ ዝገነሖ ሎሚ ንዓይን ንዓኻትኩምን ዓመፃ እንዳተገብረ ጥልመት እንዳተገብረ ግፍዒ እንዳተገብረ ነቲ ግፍዒ ስቕ ኢልና ክንሪኦ ከለና ነቲ ግፍዒ ግፍዒ ምብሃል ነቲ ዘይቅኑዕ ሕጊ ኣይቅኑዑን ጌጋ ትገብሩ ኣለኹም ምባል ከም ዝግበኣኩም ኣይትፈልጡን ዲኹም ኣይተረዳእኩምን ኣይስተውዓልኩምን እዚ ኮ ክትብልዎ ዝግበኣኩም ስቕ ክትብሉ ዘይኮነስ ነቲ ሓቀኛ እምነት ኣብቲ ሰረት ናይ ሃዋርያትን ናይ ነቢያትን ተሰሪተ ወዲቲ ሓቀኛ እምነት ቤተ ክርስቲያን እየ ትብሉ እንተልኹም እዚ ኣይፈለጥኩምን እንታይ ኢኹም ዘይፈለጥኩም ከምቲ ማቴዎስ 5:37 ነገርኩምሲ እወ እወ ኣይኮነን ኣይኮነን ደኣበሉ ካብዚ ዝበዝሐ ክፋእ ኢሉ ነታ ክፍእቲ ክፍእቲ እያ ነዚኣ ዓሚፅኩም ኣለኹም ነዚኣ ቐንዕቲ ጌርኩም ኣለኹም ዘይምባል ነቲ ዓመፃ ስቕ ኢልካ ምርኣይ ነቲ ፍትሒ ምጥዋይ ነቲ ሕጊ እንዳተጋሃሰ ስቕ ኢልካ ምጥማት ካብዚ ዝሓለፈ ክፋ እዩ ሓጢኣት እዩ ኢሉ ምክንያቱ ከምቲ ንሰብ ኤፌሶን ኣብ 6 ምዕራፍ ዝበሎም ልክዕ ከምኦም ኮይና ኣለና እንታይ ኢልዎም ሃዋርያ ጳውሎስ ንሰብ ኤፌሶን ካብ ከምዚ ዓይነት ሂወት ምእንቲ ክወፅ ኢሉ ከም ግዙኣት ክርስቶስ ኮንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ዳኣ እምበር ንሰባሕ ከም እተብሉ ብገፅረአ እዩ ንገፅረአ ንሰብ ትነብርቲ ኮንካ ሕጊ ክትጠው ከሎ እዋ ድሓን ከምኡ ዶ ኮይኑ እንታይ ደኣ ግዜኡ እንዲ ኢልካ ነቲ ክኪድ ምስ በለካ ረእይዎሞ በቂ ሕጊ ኮይ ዘፍርስ ኣሎ ኢልካ ገፅረአ እንድሕር ኮይኑ እዚ ጌጋ እዩ ከምዚ ምግባር ኣይግባአን እዩ ኣትብ ዘላ ቤተ ክርስቲያን ከም ናይ ኣምላኽ ሰብ ንሰብ ገፅ ርኢኹም ዘይኮነስ ንፍቓድ ኣምላኽ ካብ ልቢ እትገብሩ ህዝቢ ኢኹም ንሰብ ኤፌሶን ጥራይ ኣይኮነን ኢልዎም ንሰብ ቆሎሴ ከይተረፈ ኣብቲ ሳልሳይ ምዕራፍ ፈወደ 22 እዚ ሓሳብ እዚ ኣቱም ግዝኣት ነቶም ብጎይታ ብስጋ ጎይተትኩም ዝኾነ ብገፅ ንሰባህ ከም እተብሉ ጌርኩም ዘይኮነስ ብግርህ ልቢ ንእግዚኣብሔር ግብሩ ስለዚ ሰብ ክርአካ ኩነታት ክጥዕም ከሎ መምስ ኩነታት ምኻድ እዚ ጌጋ ምዃኑ ዶ ኣይትፈልጡን ኢኹም እዩ ዝብለና ኣብ ዘበና ገኒኑ ዘሎ ምስ ኩሉ ተፋቲኻ ነቲ ሓቂ ደፊንካ ንእግዚኣብሔር ኣጉኻ ምስ ሰባት ከመይ ጌርካ ትነብር ዝብል እዚ ክርስትያናዊ መንገዲ ኮነ እዚ መንፈሳዊ ጉዕዞ ይኮነትን ኣትብ ዘላ ቤተ ክርስትያን ኣብዚ ጾምን ጸሎትን ኣብ ምድርና ዝተገፍዐተሉ እዩ ተገፊዑ ኣብ ጥቓኻ ጌጋ ዓመፃ ግበር ተሎ ዓመፃ እዩ ክንብል እዚ ክትገብሩ ከም ዝግበኣኩም ዶ ኣይትፈልጡን ኢኹም እዚ ክትገብሩ ከም ዝግበኣኩምሲ ኣይትፈልጡን ዲኹም ኣይተረዳእኩምን ኣይስተውዓልኩምን
በሉ አስተውሉ፣ በሉ ፍለጡ፣ በሉ ተረዱ ያዘል አብዚ ናይ ኒቀዲሞስ ክንሓስብ ከለና ከምቲ እቶም ኩላቶም ፈሪሳውያን ናይ ኣይሁድ መምህራን ሓለፍቲ በቲ ዓሌት ናይ ኣይሁድ ምዃኖም ተሓቢኖም እምበር እቲ ፅሑፋት እቲ ክገብርዎን ክነብርዎን ዝግባእ ዘይፈለጥዎ ሎሚ ከዓ ከምቲ ቀዲምና ዝበልናዮ ንሕናኮ እንዳበልና እቲ ንሕና ክንገብሮ ዝግባአና ንሕና ክንፍፅሞ ዝግባአና ኸይ ገበርና እንድሕር ንነብር ኣለና። ከምቲ ሃዋርያ ቅዱስ ጳውሎስ ንሰብ ቆሮንጦስ ኣብቲ ቀዳማይ መልእኽቱ ሳልሳይ ምዕራፍ ካብ 16-17 ቤት መቅደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላው ኣይትፈልጡን ዲኹም ኣይትፈልጡን ኣይተረዳእኩምን ኣይስተውዓልኩምን ንስኹም ደኣ ንከምዚ እኳ ዘይተፀዋዕኩም ሓደ እኳ ነታ ቤት መቅደስ ኣምላኽ እንተኣማሳና ኣምላኽ ከማስኖ እዩ። ቤት መቅደስ ኣምላኽ እዚኣ ቅድስ እያ። እዛ ቤት መቅደስ ኣምላኽ ከዓ ንስኻትኩም እዩ። እቲ ፅሑፍ ዝብለና ዘሎ እዚ እዩ። ንሕና ንነብሮ ዘለና ቤት መቅደስ ኣምላኽ ኮይና ንኣምላኽ ዘሐጉስ ግብሪ ኣክንዲ ምንባር፣ ነቲ ጌጋ ጌጋ፣ ነቲ ዓመፃ ዓመፃ፣ ነቲ ቁኑዕ ቁኑዕ ኢልና ልኡኻት ክርስቶስ ብዓቕምና ክንከውን ዝግባአና ዓመፃ እንዳተገብረ ስቕ ምባል ልክዕ ምስተ ዓማፂ ምትሕብባር እዩ። እዚ ምዃኑ ኣይትፈልጥን ኢሉ ንኒቀዲሞስ ዝገንሖ ንሕና ከዓ ንዓመፃ ስቕ ክንብል ከለና ምስተ ዓማፃይ ምትሕብባር ምዃኑ እዚ ኣይትፈልጡ እዚ ኣይተረዳእኩምን። በሉ ንስኹም ዋላ እንተዘይገበርኩሞ ነቲ ጌጋ ጌጋ ስለዘይበልኩም ነቲ ዓመፃ ዓመፃ ስለዘይበልኩም ነቲ ክትገብርዎን ክትነብርዎን ዝግባኣኩም ትእዛዝን መምርሕን እግዚእ ቤተ ክርስትያን ዘይምግባርኩም እዚ ዓመፃ ምዃኑ ኣይተረዳእኩምን። ኣሕሚሙ ንሰብ ቆሮንጦስ ሃዋርያ ቅዱስ ጳውሎስ ዝብሎም ዝነበረ ሎሚ እቲ መልእኽቲ ንዓና እዩ። ኣብቲ ሻድሻ ኣብዚ ቀዳማይ መልእኽቲ ጳውሎስ ዝብሎም ዝነበረ እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? ንስኻትኩም ከም ሰዓብቲ ክርስቶስ፣ ከም ክርስትያናት፣ ከም ንእግዚኣብሔር ከም ዝተፈለኹም መጠን እቲ ስጋኹም እቲ ኣካላትኩም ብምሉኡ ኣካል ክርስቶስ ምዃኑ ኣይትፈልጡን ኢኹም። ኣካል ክርስቶስ ንዓመፃ ዓመፃ ይብል፣ ንጌጋ ጌጋ ይብል፣ እቲ ፅቡቅ ክገብሮ ዝግብኦ ከዓ ይገብር እምበር ኣካል ኣመንዝራ ኣይኮነን። እምበኣር ከስ ንኣካል ክርስቶስ ወሲዱ ኣካል ኣመንዝራ ክገብሮ እዩ። ንኣካል ክርስቶስ ምስተ ዓማፂ ምሕባር ነቲ ጌጋ ጌጋ ዘይምባል ነቲ ክትገብሮ ዝግባኣካ ቃል ኣምላኽ ዝእዝዘካ ቤተ ክርስትያን ትእዝዙ ዘይምግባር ከዓ ነቲ ኣካል ክርስቶስ ኮንካየ ዘለካ ኣካል ኣመንዝራ ምግባር እዩ። ያ ኣይፋልኩምን። ከምኡ ትግበሩ፣ ኣብ ከምኡ ይትውዓሉ። እቶም ክልተ ሓደ ስጋ ኮይኖም እዮም ሞ በዚ ብሁል ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ይትፈልጡ እዮም? ስለዚ ኣብቲ ዓመፃ ምሕባር ምስቲ ዓመፃ ሓደ ኣካል ኮንኩም ካብ ክርስቶስ ተፈሊኹም ኣለኹም። ዋላ እኳ ብኣፍኩም ከምቲ ኒቀዲሞስ መራሒ መምህር እየ ኣነ ኣለኹ ኣብ እምነተይ ይብል እንተነበረ ዝተገነሐ ከምኡ ከዓ ንስኻትኩም ክትግንሑ ኢኹም ኢሉ እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። ምስቲ ዓማፂ ምስቲ መንዝራ ዝለግብ ከዓ ምስቲ መንዝራ ሓደ እዩ። ስለዚ ኣብ ክልተ ኣፍቲ ናፍቲን ድሓን ነዚ ከምዚ ክብሎ ድሓን ነዚ ኢልካ ንሓቂ ዓቢጥካ ነቲ ናይ እግዚኣብሔር ዝኣዘዞ ደፊንካ ምንባር የለን። ስለዚ ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስጉእ ወፃኢ፣ ዝምንዝር ግና ኣብ ስጉእ ምስ በለ ንስኻትኩም ብዋጋ ተዓዲኩም ኢኹም እሞ ስጋኹም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃንኩም ናይ ገዛ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ናይ ገዛእ ርእስኹም
ከምዘይ ኮንኩም ዶ ኣይትፈልጦን ይኹም ኢሉ ብስጋና ንኣምላኽ ከነኽብሮ እዚ ዶ ኣይትፈልጦን እዩ ብንነብሮ ብንእዘዞ ነቲ ኣለናየ ንብሎን እቲ ንነብሮን ሓደ ክኸውን በዚ ዕለታዊ መነባብሮና ምፋርና ምእታውና ምንባርና ንእግዚኣብሔር ከነኽብሮ ስለ ዘለና እያ ቤተ ክርስቲያን ነዚ ሰሙን እዚ ነቲ መራሕ ኣይሁድ ተባሂሉ ብዘይ ምፍላጡ ዝተነቐፈ ንሕና ኣብዚ ፆምን ፀሎትን ዘለና እግዚኣብሔር ክሰምዓና ምድርና ክፍወስ ኣብ መከራ ኣብ ኩናት ዘለዉ ኣብ ቤት ማእሰርቲ ዘለዉ ካብ ቅዱስ ኣንጠንዮስ ኣትሒዞም ብዕድመ ናይ ፀጋ ክቐርቡን ክሰግዱን ንቤተ ክርስቲያን ከይከዱ ካብ ዝተኸልከሉ ብፀሎት እግዚኣብሔር ክምልሰልና እግዚኣብሔር ክሰምዕ እንድሕር ደኣ ፀሎትና ደሊና ሎሚ ክንገብሮ ዝግብኣና ንሓቂ ሓቂ ክንብል ዝተፀዋዕና ምዃንና እዚ ዶ ኣይትፈልጡን ኢኹም እዚ ዶ ኣይተረድኣኩምን እዩ ነዚ ክትነብሩ ከም ዝተፀዋዕኩም ዶ ኣይትፈልጡን ኢኹም እንተዘይ ኮይኑ ከምቲ ሎሚ ክንበበልና ዝፀንሐ ወንጌል ዮሃንስ ምዕራፍ 3 ኣብቲ መወዳእታ ካብ 19 ክሳብ 21 ኣቢሉ እንታይ እዩ ኣብኡ ሓቢርና ዘሎ እቲ ፍርድሲ ቅኑዕ ኢልዎ ብርሃን ናብ ዓለም መፀ ሰብ ግና ግብሮም ክፉእ እሞ ካብ ብርሃን ፀልማ ትፈትዎ ስለምንታይ እዮም ፀልማ ትፈትዮም ክፉእ ዝገብር ብርሃን ይፀልእ ንምንታይ ብርሃን ፀልእ እቲ ግብሩ ምእንቲ ከይዝለፍ ምእንቲ ከይቅላዕ ንዑ ይፀልእ ናብ ብርሃን ኣይመፀን ዝተባሃለ ሎሚ ነዚ እንተዘይፈሊጥና እዚ ዶ ኣይትፈልጡን ኢኹም ተልና ንሕና ንግብሪ ዓመፃ ዓመፃ ንግብሪ ቅንዕና ቅንዕና ኢልና ነቲ ክንነብሮ ከነተግብሮ ቤተ ክርስቲያን ዝኣዘዘትና ቃል እግዚኣብሔር ዝእዘና ክርስቶስ ዝኣዘዘና ክነብር እሞ ኣብ ብርሃን ክሳድና ነፊሕና እንገይ ትእዛዙ ዝፈፀመ እቲ ግቡእ ዝገበረ ሰብ ካብ ዝሓፍሮ የብሉን ካብ ዝስከፎ የብሉን ዝመፀ ተመፀ ዘይፈለጦ ነገር ተልዩ ዋይ እዚ ኣይፈለጥኳን ፀኒሐ ከምዚኣ ደ ኣነ ከምዚኣ መሳይ ላሃኒ እዩ ዝብል ነቲ እንዳፈለጠ ፀኒሑ ከምቲ ብዝሓለፈ ሰሙን ዝተምሃርናዮ ዘይዘረእካዮ እትዓፅድ ፋሕ ዝበለ ትእክብ ሓያል ኣምላኽ ምዃንካ ሓቢኤ ንዝበለ ክፉእ ሃካይ ባርያ ዝተባሃለ ሎሚ ከዓ ኣብቲ ግብሪ ፀልማት ምስ እናሓብር ናብቲ ብርሃን ምምፃእ ኣብና ኣለና ናብቲ ብርሃን ዝኾነ ክርስቶስ ናብቲ ህወት ዝኾነ ክርስቶስ ናብቲ ምድሓን ዝኾነ ክርስቶስ ናቱ ምዃንና ብቓልና ምባል ዘይኮነሲ ብናብራና ብተግባርና ኣብዚ ፆም እዚ ክንፀሞን ክንፅልየን ፀናሕና ናብ ግብሪ ካሕልፈና ንሓቂ ደው ክንብል ምፅዋዕና ምንባርና ንእግዚኣብሔር ደኣ እምበር ንሰብ ከም ዘይኮነ እቲ ሓቂ ዝገብር ግና ብኣምላኽ እተገበረ እዩ እሞ ግብሩ ምእንቲ ክግለፅ ናብ ብርሃን ይመፅእ እዩ እቲ ሓቂ ዝገብር ንሓቂ ስ ዋላ ሓደ ዝፃረራ የሎ ዋላ ፀላዕላዕ ኢልዎ ኣብቲ ናቱ ሓሳብ እንተዘይኣተካ ብዙሕ እንተበለ ብውሽጢ ግን ርትሕ ሓቅኹም ይኳኹም በዓል ኣቦና እወት ኣትብልዋ ኮ ቅንዕ ንሕና ፈሪሕና ከምዚ ክንገብር ስለዝደለና ካብዚኣ ከይንፍለ ስለዝደለና እምበር ኢሉ ንሰብ ነጊርዎ ዋላ ሓንቲ ይጠቅምኒ ምስ እግዚኣብሔር ዝፈትዎ ሰብ ዝፈልጦ ንጌጋ ጌጋ ኣሎ ንሓጢኣት ሓጢኣት ኣሎ እዚ ክገብሮ ዝግባኣኒ ቃል ኣምላኽ ኣዚዝኒ ንእግዚኣብሔር ዝነብር ክንብል እዚ ሰሙን እዚ ዝሰርዓትልና ነዚ እሞ ሎሚ ኩልኻትኩም ኣቦታት ኣዴታት ኣሕዋት ኩልኻትኩም ውሉድ ናይ ክርስቶስ ቤተሰብ ኣብ ኩሉ ቦታ ዘለኹም ነዚ ቃል ኣምላኽ እዚ ዝብሎ እዚ ኣይትፈልጡን ዲኹም ንሓቂ ክትነብሩ ነቲ ናይ እግዚኣብሔር ነቲ ትብልዎ ነቲ ኣለናየ ትብልዎ ክትእዘዝዎ ከተተግብርዎ ሓቀኛታት ክትኮኑ ኣብኡ ክትፀንዑ ንዑ ብምግባርኩም ኣብ ብርሃን ክትነብሩ እዚ ከም ዝግባኣኩም ኣይትፈልጡን ዲኹም ይብለና ኣሎ ሞ
ነዚ ፈሊጥና ንኽነተግብሮ ንእግዚኣብሔር ሳላሳ ስሳ ሚእቲ ዝፈሪ ፅቡቅ ግራት ከም ዝፈሪ ንሕና ውን ንዑ ንበቅዕ ኮይና ክንርከብ እግዚኣብሔር ይሓግዘና። ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሸዓን ዘለዓለም ዓለም።